ناينا أبوها دحر مماتو نسان بيتسبان أزيوم حزينوم أبو زح تسقميم نيروم هيوتا خمز قتيلو حقوستي نبرتن انتخونا جن بحد قامي مس حد أمان زبال سبت اللالة أمان حقوسن صوتا زفوتون سبسل زنبرة نعا كابت زنبرة تحزن أوتيو أزيا خم تفكرو يقبر انتخونا جن نسون أزيو على كيف كرات نبرة أب هيوت كم تمرخاب مفل لايسل زرلو أب منقدوم نفقرومن نعو نهيوتو زاسقن زحزن نقر يفتر سلام جايس نلوم ما عند دما كابتن بلوصاتنا هند فيلم قداميت زخونت كالهونا هو زرستا كاب مجمرتا أب موداتا أزيان دامك أرتمت فقراو تحستون زحزن تاريخن زلوا أزيا مساتيتنا هند فيلمي حيزلكم مسي زلخو إذا فيلم كساب موداتا مسرأكما أزيكم كم تفتو واصل زيت أرادر كساب موداتا نخطري وان دا عدمكم نابتا فيلم خحلفكم فيلمنا خجمر كله أب نيويورك كتمات نبر ناينا كادرين كابور استباهلت أبوا أبتقى بمسأنا كالوت سبات مصدقهم حبيرهم كتر خلا كوما عينة عدل بزي مركابا حزن زي سمع قوالن اللالة كتيلنا دما جينيفر استباهلت نناينا دي أنا رئا السادما بعل بيتا دحر مماتو نت بيتسب نايمة محدار حلفنت قبل عليها وديقو بتليفون دويلا زنبروم عداد خفلولو جيزي نختنا وحو كتفتن كلا نرئا جينيفر دما بوش طاولا وقت حزنت جن حزن حبيا أبقد مدك حقوس تختكون تفتن عدن قوالن اند عليلا دما نتستل كمل اختن دافت شاغلوا نناين عبايا نقوال ودان ختمرعو سبت دليل لقم زلان نساقن نايمر عمد بكم زي بلان رئا بخالو وقن دما نناين عبايا لاجو مس محزوتا خوينا بتناتن امنتن دات اللي خلوا نايا حريقة متيا نعانا قريطا عبايا مسان ختمرعو مزدليتو مودات سئلو مارئا اسا حجي نختمرعو مدب كم زي بلان جيرا نعبايا نتن محزوتان تسنبدن بتمساسال دما نناينا ناشتو حواتا شيفون جيان استبالون اللالة شيفو أبتجز عويلون داوجج سلزربش ناينا تقطع ختزاربو خلان رئا بمغتصال دما ناينا نشتي حفتا جيا نبيت سبا أزيات فوت قول عخد كون كلا عبايين لا جوجن اسا كابن دامع بيه هتانات زمت تقول عسل زخونت كمناتا بيت سبا يتريان يانيرا بزمغنا دما جيا كل جيزي تحزن أب منغوت سدرا دما بعل ناينان عبايين زتفلالي هايمانوت سلزختلا كل جيزي أبت السدرا فللي نيروومي كاب علاتات حدا معلت دما كلهم تم بيتسب تأكيبهم قرصا أبزبول علو زنبرو جيزي كامتناي كل جيزي بناشتو ناقرات كجاقا جاقا يجمرامو اتزربا غزيلو عبايئن ناي ودن موتا العلن كوموون بجيا خقايقا يجمرا جينيفر دما نجيا اندا تخلخلت جغجغاني غزل اتناقر زحرقا ناينا دما نخلتين عاويلا تزاريبا دوابيلا حريقة قديفاتن كابت جزاوت يا تخيد كابت جزاوت يا دما ناب حدا كافي آتيا مسجورو بيتان محزة أنزخونت سويتو أبتبوتا ترخب كلتي إن دما تختم فاس محزوتين كابت كافي دما ستيو وعي نقر حزن من قد نقتصلا أب منقوغن حدا بيت من قد زحلف زنبرا ودي نناينا دفيو ناتي حزاتو زنبرت بوني دفئلا نايناينا ناي سويتن محزنت نوح جيزة زوت أروالا قواتخونا سويتو كاب ناينا تحساسبا بنصارو تفتو وي دما زفتوا ود رخيبا نختمرعويا تدلي بز مخنيات دما ناينا كل جيزي سويتو بزعبا ودات سلت الزارب اندا تقايقوت ازبارياتا نختقدفو حريقة تزاربا كتسيلنا دما ابزا فيلم جاز تباهلت نسويتو عباي حفتان اللالة جاز نناينا ديا محازا اخد كون كلا كلتي انزم حدرو ريستورانتون علون جاز عدمي اولا قوات خده الساقن تقرق كمزلا كتقبلو فقادنيا ينبرتن كتسيلا دما نتوما بت ريستورانت زنبرو ودات عدهبوهم نخد سحب تفتن اتوما ودات جن عباي كمزخونت مستزاربو بتزاربوهم حريقة كالتيفا خابت ريستورانت وطيا تبارروم بز بحرياتا دما كل كيزي مس جينيفر تباس جينيفر دما ازي حزينة نايت ريستورانت عدا زخفل اندهالوانن كومون بزحت عماويل زي بلن كلوها كمز بمقبارا بقى ازيا تحرق ناينا ونابزي كيزي ندي حقيفا كترقاقا اتفتن ابزغتصل دما روحيت باتيل استبالة نناينا محازا انريو روحيت اب كتماني ورك كاب زنبرو ود هابتامات هنداويانيو
ኣብ ናይ መወዓውዒ ስራሕ ይሰርሕ ዋላ እኳ ተነበረ እንተኾነ ግን ኣብ ስርሑ ውፅኢታዊ ነበረን። ናይናን ሩሄትን ዝተላለዩ ንናይ ማስተርስ ትምህርቲ ኣብ ናይ ምሸት ዝመሃሩሉ ዝነበረ ጊዜ እዩ ነይሩ። ሩሄት ኣዋልድ ይፈቱ ስለ ዝነበረ ምስ ዝረኸባ ጓል ይኽዕልል ዝፍትን። በዚ ምኽንያት ድማ ጊዜኡ ስለ ዘጥፍእ ኣብ ስርሑ ውፅኢታዊ ነበረን። ሓደ ጊዜ እውን ምስ መን ከም ዘለዋ ከይፈለጠ ምስ ኣዋልድ ክዕልል ክብል በፍቃሪኤን ማህረምቲ የጋጥሞ እዩ ነይሩ። ናይና ብወገና ድማ እዚ ናቱ ጠባይ ስለ ትፈልጦ ኩሉ ጊዜ ኣይሰልጠካኒ እንዳበለት ብኡ ትላገጽ። ኣብ ሓደ ምሸት ድማ ኣብ ናይ በዓል ናይና ገዛ ዓባይ ኦም ንጅያ ሃሪማ ንሺቡ እንዳቃባጠረትሉ ኸላ ጀኒፈር ናብኦም ትመጽእ። በዚ ምኽንያት ድማ ኣብ መንጎ ዓባይ ኦምን ኣብ መንጎ ጀኒፈርን ጭቕጭቕ ይፍጠር። ናይና እውን ካብ ስራሓ ተመሊሳ ናብ ገዛ ምስ መጸት ነቲ ዝነበረ ጭቕጭቕ ትርኢ። ኣዝያ ሓሪቓ ድማ ንኽልቲኤን ተዛሪባ ሱቕ ተብለን። ተፈላለየን እንዳኸዳ ኸለዋ ድማ ዓባይ ኦም ንናይና ቦኣ ንገዛእ ርእሱ ከም ዘጥፍአ ንጀኒፈር ንኸተዘኻኽራ ክትነግራ ኸላ ንሰምዕ። እቲ ንኽልቲኤን ዘየሰማምዐን ምኽንያት ድማ ቁሩብ ክርድአና ይጅምር። ጀኒፈር ድማ ነቲ ዘረባኣ ተቐብላ ኣቢላ እዚ ነገር ወላ ሓደ ሰብ ኣይፈልጥን ኢላታ መንገዳ ትቕጽል። ንኽልቲኦም ደቃ ድማ ናብ ክፍሎም ወሲዳ ነቲ ሓሪቓ ዘላ ጅያንን ንሺቭን ከተቀባጥረሎም ትፍትን። ቀጺላ ድማ ጀኒፈር ፈጣሪ ንናትና ሓዘን ንኽጸናንዕ መልኣኽ ክሰደልና እዩ ትብሎም እሞ ክጽልዩ ይጅምሩ። ናይና ድማ ጽንሒላ ናብቲ ቦታ መጽያ ምስኦም ክትጽሊ ትጅምር። ኩሎም ተኣኪቦም ድማ ካብ ልቦም ሓዚኖም እንዳጸለዩ ኸለዉ ሓደ ሰብ ካብቲ ፊት ገዝኦም ነቲ ዝዘንብ ዝነበረ በረድ ንኽርኢ ናብ ደገ ምስ ወፀ ብመስኮት ንዕኦም ይሪኦም። እንተኾነ ግን ንናይና ሙሉእ ብምሉእ ክሪኣ ኣይከኣለን። ብኣጋጣሚ እቲ ዝሪኦም ዝነበረ ሰብ ድማ ቅድሚ ሕጂ ምስ ናይና ተጋጭኡ እቲ ቡን ደፊኢላ ዝነበረን ናይና ንስዊቱ በወዳት ጥራይ ምዝራብ ይትረፈኪ እንዳበለት ክትመኽራ ኸላ ተገሪሙ ዝሪኣ ዝነበረ ሰብ እዩ ነይሩ። ኣብ ዝቕጽል መዓልቲ ድማ እቲ በረድ ዝዘንበሉ ዝነበረ ወቕቲ ተቐይሩ ፀሓይ ትበርቕ። እቶም ኣብቲ ኸባቢ ዝነበሩ ቈልዑ ድማ ተሓጒሶም ንኽጻወቱ ኩሎም ናብ ደገ ይወፁ። ጂያን ሼቡን ድማ ኮፍ ኢሎም ነቶም ዝጻወቱ ቈልዑ እንዳረኣዩ ኸለዉ ሺቡ በቶም ዝጻወቱ ዝነበሩ ቈልዑ ዓዊሉ ይዛረብ። ሓደ ካብቶም ተጻወቲ ድማ ሺቡ እግሩ ተሰይሩ ኮፍ ኢሉ ስለ ዝነበረ ብኡ ይላገጽ። ሽዑ ንሽዑ ድማ እቲ ምሸት ዝሪኦም ዝነበረ ሰብ ናብኦም መጺ ኮፍ ኢሉ ስሙ ኣማን ከም ዝበሃል ነጊሩ ነቶም ቈልዑ ይላለዮም። ኮፍ ኢሉ ምስኦም እንዳዓለለ ኸሎ ድማ እታ ነቶም ቈልዑ ዓባይኦም ከምቲ ናይ ኩሉ ጊዜ ዓዊላ ኽጽሊ ምስ ጀመረት እቲ ድምፂ በርቲዕዎም እዝኖም ይሕዙ። ኣማን ድማ ንዓባይኦም ጸዊዑ ከም ዝረበሸኦምን ዓው ንኸይብላ እንዳተላገጸ ይዛረበን። ዓባይኦም ድማ ንጎረቤቶም ቻዳየ ወዶም ከም ዝኾነን ነቲ ኸባቢ ድማ ጋሻ ከም ዝኾነ ይፈልጣ። ኣማን እውን ንናናይ ዓባይኣን ቻዳን ክዘራረቡ ምስ ረኣየ ብኽልቲኦም እንዳተላገጸ ይዛረብ። እቲ ናተን ድምፂ ስለ ዝረበሾ ድማ ኣነ ኸመይ ጌርካ ከም ዝዝመር ከርኤክን እንዳበለን ከሎ ናይና በቲ መስኮት ተቐልቂላ ዓዊላ ኣንኳይ ምዝማር ምዝራቡን ኣይክእልን ኢላ ትዛረብ። ኣማን ድማ ብድምፃ ሰንቢዱ ካብቲ ብድሕሪ ሓወቡኡ ተሓቢእዎ ዝነበረ ወፂኡ ቅንዕ ኢሉ ምስ ረኣያ ምስ ናይና ተጣማሚቶም ክልቲኦም ፈዚዞም ደው ይብሉ። ኣማን እውን ንናይና ንኸሕፍራ ብምልክት ይዛረባ እሞ እሳ ድማ ሽዑ ንሽዑ ገዲፋቶ ናብቲ ውሽጢ ገዛ ተኣቱ። ቁሩብ ጸኒሑ ድማ ኣማን በቲ ጥዑም ድምፁ ክደርፍ ይጅምር እሞ ኩሎም ኣብቲ ኸባቢ ዝነበሩ ሰባት ናቱ ድምፂ ሰሚዖም ናብ ደገ ወፂኦም ክርእይዎ ይጅምሩ። ናይና ዋላ እኳ ንኣማን ብዙሕ ተዘይተገደሰትሉ ኣዲኣ ግን ናይ ኣማን ባህርያትን ነቶም ቈልዑ ከዛናግዖም ከሎ ሪኣ ምስቶም ቈልዑ ዘለዎ ቅርበትን ይሕጉሳ። እቲ ወላ ሓንቲ ዘይስከፍ ኣማን ድማ ናብ እንከይዱ ሰላም ድሕሪ ምባሉ ባዕሉ ኣብ ናይ በዓል ናይና ገዛ ድራራዳሌን ከም ዘዕድሞ ይገብር። ናይና ድማ ኣማን ኣፍቃሪ ከም ዘለዋ ንኽሓስብ ስለ ዝደለየት ናብ ሩሂት ደው ኢላ ምሸት ንኽመጽእ ትዕድሞ። ኣብታ መዓልቲ ድማ ኣማን ምስ ኣዲኡ ነቲ መግቢ ንምድላው ናብ ናይ በዓል ናይና ገዛ ኸይዶም ክሕግዝዎም ይውዕሉ። ኣማን ቀልጢፉ ምስ ሰባት ስለ ዝራዳዳእ ሓድሽ ጋሻ ዝመጸ ጎረቤቶም ዘይኮነስ ንነዊሕ ጊዜ ምስኦም ዝነበረ ሰብ ዝመስል ነይሩ። ምሸት ድማ ናይቲ ዘዳለዎ መደብ ጊዜ ኣኺሉ ሩሄት ናብ ናይ በዓል ናይና ገዛውቲ ይመጽእ። ብኣጋጣሚ ድማ ናብ ናይ በዓል ስዊቲ ገዛ ምስ ዝመጽእ ዝነበረ ሰብ ስዊቱ መልክዑ ኸይረኣየቶም ምስ ዝቖጸረቶ ሰብ ቁጽሪ ገዛ ተጋጊዮም ሩሄት ናብ ናይ በዓል ስዊቲ ገዛ ይኣቱ። እቲ ሓደ ድማ ናብ መን ከም ዝኸይድ ስለ ዘይፈለጠ ናብ ናይ በዓል ናይና ገዛ ኣትዩ
በዓል ኣማን ሩሄት መሲልዎም ሰላም ክብልዎ ከለዉ ናይና ድማ እቲ ዝፍጠር ዘሎ ነገር ምርዳእ ኣቢዋ ክትፈዝዝ ከላ ንሪኣ። ሩሄት ድማ ናብ ናይ በዓል ስዊቲ ገዛ ኣትዩ ኣብቲ ገዛ ጃዛ ረኺባቶ ሓቒፋ ኣድህብኡ ክትወስድ እንዳፈተነት ከተጨንቆ ትጅምር። ናይና ድማ ሕቶ ኮይንዋ ሱቕ ኢላ ብዝነበረትሉ ግዜ ኣማንን ቤተሰባን ነቲ ሰብ ከዘራርብዎ ይፍትኑ። እቲ ጋሻ ዝመፀ ሰብ ድማ ናብ ሽቓቅ ክኸይድ ኢሉ ተሲኡ ብናይ ሽጉጥ ቅርፂ ዝተሰርሐት ላይተር ኣውፂኡ ነቶም ቤተሰብ የሰንብዶም። ሩሄት እውን ኣብ ሽቓቅ ከሎ ሃንደበት ምስ ስዊቲ ተጠማሚቶም ሰንቢዶም ክልቲኦም ይውጭጩ። ሩሄት ካብቲ ገዛ ሰንቢዱ ክወፅእ ከሎ እቲ ሓደ ሰብ እውን ካብ ናይ በዓል ናይና ገዛ ወፂኡ ኣብኡ ንኻልእ ሰብ ንኸተብፅሕ መፅያ ብዝነበረት ታክሲ ክልቲኦም ቀልጢፎም ካብቲ ቦታ ይኸዱ። እሶም ምስ ከዱ ድማ ኣማን ንናይና ብዘጋጠማ ነገር ኩሉ ዘኪሩ እንዳነገረ እንዳሰሓቐ ይላገጸላ። ሓሪቓ ከም ዘላ ምስ ረኣየ ንምንታይ ዘይትስሕቅ እንዳበለ ከስሕቓ ይፍትን። ከምኡውን ኣማን ኩሉ ግዜ ናይና ኩርዕቲ ምዃና ኣገሪምዎ እዩ ነይሩ። ድሓር ድማ ኣማን ተመሊሱ ናብ ገዝኡ ምስ ከደ ንኣማን ኣድዩ ኣብ መርዕኡ ዝተሰኣሎ ስእሊ እንዳረኣየት ፕሪያ ብዝተባሃለት ሰበይቱ ፍሽኽትኣን መልክዓን ተድንቕ። ቀፂላ ድማ ድዩ ሎማዓንቲ ንኽራኸቡ ከም ዝተቋፀሩ ከም ትፈልጥ ትነግሮ። ምሳኻ ኸይደ ኣነ እውን ክረኽባ ደልየ ምስ በለቶ ኣማን ግን ሕጂ በይኑ ክረኽባ ከም ዝሓይሽ ይነግራ። ኣብ ገጽ ኣደን ወድን ግን ዝንበብ ዝነበረ ገለ ነገር ከም ዘሎ ዝገልጽ እዩ ነይሩ። ቀፂሉ ድማ ኣማን ናይናን ስዊትን ኣብ ተሳፊረናላ ዝነበራ መርከብ ኣብ ጉዕዞ ከለዋ ኣጋጣሚ ምስአን ይራኸብ። ኣብታ መርከብ እውን ስዊት ይፈትያቶ ዝነበረት ሰብ ስለ ዝነበረ ምስኡ የላልያ። ናይ ምሸት ድማ ስራሕ ድሕሪ ምውድኦም ሩሄትን ናይናን ተራኺቦም እንዳተዘራረቡ ፍቑራት ከም ዝኾኑ ንኽመስሉ ይራዳድኡ። ምሸት ድማ ኣብ ክለብ ስዊቱን ኣማንን ኣብ ዝነበሩሉ ንኽራኸቡ ተቋፂሮም ስለ ዝነበሩ ናብቲ ቦታ ይመፁ። እንተኾነ ግን ክልቲኦም ምስ ኣማን ክዘራረቡ ከለዉ ከይተዳለዉ ስለ ዝመፁ ክልቲኦም ዝተላለይሉ መዓልቲ ከይተረፈ ዝተፈላለየ መዓልቲ ይነግርዎ። ኣብ መወዳእትኡ ድማ ንሩሄት ትፈልጦ ሰብ ትመጽእ እሞ ሩሄት ነታ ጓል ንኸይሕርቕ ናይና ኣፍቃሪቲ ኣይኮነትን ብምባል ነቲ ዝተሰማምዑሉ መደብ ይፍሽሎ። ናይና እውን ነዚ ዘረባ ምስ ሰምዐት ሓሪቓ ኸላ ኣማን በኣ እንዳተላገጸ መሊሱ ይሕርቓ። ሩሄትን ኣማንን ድማ ንዓኣ ገዲፎም ክዕልሉ ምስ ጀመሩ ናይና ብኦም ሓሪቓ መስተ ትሰቲ እሞ እዚ ኸይኣኽላ ናብቲ መድረኽ ወፂያ ኸደንስ ትጅምር። በኣ ምኽንያት ድማ ኩሎም ቶም ሰባት ተሲኦም ክስዕስዑ ይጅምሩ። ኣብ መወዳእትኡ ግን እቲ መስተ ዘይሰተየ ኣማን ንኽልቲኦም ካብቲ ክለብ ሒዝዎም ይወፅእ። ሒዝዎም እንዳኸደ ከሎ ድማ ኣብ መንገዲ ሩሄት ሰኺሩ ከሎ ኣብ ናይና ብዘርእዮ ነገራት ኣማን ሩሄት ንናይና ከም ዘፍቅራ ተረዲእዎ ንኽልቲኦም ደው ኢሉ ይሪኦም። ንጽባሒቱ ድማ ኣማን ኣብ ናይ በዓል ሩሄት ገዛ ስለ ዝሓደረ ቁርሲ እንዳበልዑ ኣማን ንሩሄት ቁሩብ ብዝሓለፈ ህይወቱ ይሓቶሞ ይፈላለዩ። ኣብታ መዓልቲ ድማ ኣማን ምስ ንናይና ኣድያ ኣብ ቸርች ይራኸቡ። ንዓኣ ሰላም ኢሉ ምስ ተፈላለዩ ድማ ናይና ናብኡ ትመጽእ። ከምቲ ልሙድ ድማ ኣማን ንናይና እንዳተላገጸ ከሕርቓ ይፍትን። ጽንሕ ኢሉ ግን ብዘገርም ኩነታት ጽቡቕ ምኽሪ ንናይና መኺርዋ ምስ ከደ ናይና ንመጀመርያ ግዜ ኣቦኣ ድሕሪ ምሟቱ ተሓጒሳ ትስሕቕ። እሳ እውን ናይ ኣማን ጠባያት ደስ ክብላ ይጅምር። ቤተሰባ ዋላ እኳ ትኾኑ ንኣማን ድሕሪ ምልላዮም ኣዝዮም ሕጉሳት ይኾኑ። ነቲ እግሩ ተሃስዩ ዝነበረ ሺቡ ነቲ ዝፈትዎ ናይ ባስኬትቦል ፀወታ ንኽፃወት ይሕግዞ። ነታ ኩሉ ግዜ ተሓርቕ ዝነበረት ጅያ ድማ ሕጉስቲ ይገብራ። ናይና እውን ተኾነት ድሕሪ ነዊሕ ግዜ ሰሓቒትን ሕጉስትን ትኸውን። ብኻልእ ወገን ድማ ኣማን ምስ ፕሪያ ይራኸብ። ንሳ ቁም ነገር እንዳተዛረበት ንሱ ግን እንዳተላገጸ ዋላ እኳ ተሸገራ። ኣብ መወዳእታ ግን ምስኣ ኮይኑ ግዜ ንኽሕልፍ ይሰማማዕ። ናይ ጀኒፈርን ናይ ጃዝን ሬስቶራንት ድማ ብሰንኪ ኣብ ፊት ስርሖም ብዝተኸፍተ ናይ ቻይና ሬስቶራንት ምኽንያት እቲ ስርሖም ኣታዊ ክረክብ ስለ ዘይከኣለ ንኽዕጾ ኣብ ጫፍ በፂሑ ብምልኦም ቶም ቤተሰብ ክሓዝኑ ከለዉ ንሪኦም። እቲ ነቶም ቤተሰብ ኣብ ጎኖም ኮይኑ ዝሕግዞም ዝነበረ ኣማን ግን ንኹሎም ቶም ቤተሰብ ኣባራታቲዑ ነቲ ሬስቶራንት ዝጎደሎ ነገራት ብናይ ሩሄት ሓገዝ ንኸማልኡን ከም ብሓድሽ ከም ዘመዓራርይዎ ይገብር። ኣብ መወዳእትኡ ድማ ሙሉእ ብምሉእ ነቲ ሬስቶራንት ኣሐዲሶም ይውድእዎ እሞ እቲ ስራሕ ከም ብሓድሽ ምስ ተኸፍተ ድሕሪ ቁሩብ ደቓይቕ እቲ ዝነበሮም ኣታዊ ተመሊሱ እቲ ገዛ ብሰባት ይመልእ። ጀኒፈር ድማ ብናይ ኣማን ሓሳብ ተሓጊሳ ንዕኡ ትሓቕፎ። ናይና እውን ነዝሪኣ ብውሽጣ ክትሕጎስ ከላ ንሪኣ። ኣብ ዝቕጽል ድማ ናይናን ኣማንን ኣብ ገዛ ኮፍ ኢሎም እንዳዕለሉ ከለዉ ናይና ንሱ ድሕሪ ምምጽኡ ቤተሰባ ሕጉሳት ከም ዝኾኑን
እዚ ኩሉ ጽቡቕ ነገራት ንምንታይ ከም ዝገበሮ ተሓቶ ንሱ ነቲ ዘረባ እትቕብል ኣቢሉ እዚ ኩሉ ነገር ዝገበሮ ንዓኣ ክብል ከም ዝኾነ ይነግራ። ናይና ድማ በቲ ዘረብኡ ሰንቢዳ ንኽትኣምን ምስ ተሸገረት ኣማን ናይ ኣዲኣ ሓዘን ተረዲእዎ ከምኡ ከም ዝገበረን ከምኡውን ብዛዕባ ናይ ኣደ ፍቕሪ ይነግራ። እዚ ክዛረብ ከሎ ድማ ኣዲኡ ሰሚዓቶ ስለ ዝነበረት ክትነብዕ ከላ ንሪኣ። ንናይና እውን እቲ ጌራቶ ዝነበረት ናይ ዓይኒ መነጽር ይኣሌላ። እሳ እውን ብስምባደ ካብቲ ኮፍ ኢላትሉ ዝነበረት ተሲኣ እቲ ነገር ኣረኣእያ ንሓድሽ ይኾና። ኣብ ዝቕጽል መዓልቲ ድማ ሮሄት ንናይና ብዘይ ናይ ዓይኒ መነጽር ብምርኣዩ ተገሪሙ ከም ዘጸበቐላ ይነግራ። እሳ ድማ ኣብ መንጎ ዘረብኦም ንሓደ ሰብ ክትፈትዎ ከም ዝጀመረት ሕጉስቲ ኮይና ትነግሮ። እቲ ንሳ ዘይትፈልጥ ንሱ ግን ዝፈትዋ ሮሄት ግን ንመን ከም ትፈትዎ ክፈልጥ ዋላ እኳ ተፈተነ። እታ ሕጉስቲ ዝነበረት ናይና ወላ ሓንቲ ከይነገረቶ ገዲፋቶ ትኸይድ። እሱ እንተኾነ ንዓያ ፈትያትኒ ትኸውን ኢሉ ይሕጎስ። ናይና እውን ምስ ስዊቱ እንዳኸደት ከላ ስዊቱ ኣብ ዝሓለፈ ኣብታ መርከብ ዝተላለየቶ ነቲ ፍራንክሊን ዝተባሃለ ሰብ ከም ተፍቅር ናይና ድማ ንኣማን ከም ዘፍቀረቶ ይነጋገራ። ሮሄት ድማ ምስ ፕርያ ናብ ዝነበረ ናብ ኣማን ደው ኢሉ ንናይና ከም ዘፍቀራ ይነግሮ። ኣማን ድማ ነዚ ምስ ሰምዐ ሓድሽ ነገር ተፈጢሩሎ ኢሉ ፕርያ ዋላ እኳ ተሓረቕ ተነበረት ገዲፍዋ ይኸይድ። ኣማን ናብ ሮሄት ከይዱ ድማ ሮሄት ንናይና ፍቕሩ ንኽገልጸላ እንዳባራትዖ ከሎ ናይና ናብ ሞባይል ትድውለሎም እሞ ክልቲኦም ይስንብዱ። ብስዊቱ ዝተተባብዐት ናይና ድማ ንሮሄት ንኸተማኽሮ ሓደ ዝነግረካ ነገር ኣሎ ምስ በለቶ ንሱ እውን ዝነግረክ ነገር ኣለኒ ይብላ እሞ ክልቲኦም ቆፀራ ይሕዙ። ናይ ምሸት ድማ ሮሄት ኣብቲ ዝተቋፀሩሉ ቦታ ቫዮሊን ሙዚቃ ዝሃርሙ ሰባት ቆፂሩ ተዳልዩ ንናይና ይረኽባ። እቲ ነገር ዘይተረድኣ ናይና ግን ልክዕ ምፅእ ኢላ ንኣማን ከም ዘፍቀረቶ ትነግሮ። እቲ ብዘረባ ሰንበደ ሮሄት ድማ እንታይ ክብላ ሓሲቡ ከም ዝነበረ ንኸይትፈልጥ እንዳሰሓቐ ናይ ውሽጢ ሓቢኡ ከይዳ ንኽትነግሮ መኺሩ የባራታትዓ። ነቲ ክህባ ዝሓሰበ ፊዮሪ እውን ንኣማን ፍቕሪ ምስ ገለጽክሉ ሃብዮ ኢሉ ይህባ። እሳ እውን ዝናብ እንዳሃረማ ነቲ ፊዮሪ ሒዛ ናብ ናይ በዓል ኣማን ገዛ ትኸይድ። ንሱ እውን ኣብ ገዝኡ ተቐቢሉ ኮፍ ምስ በሉ እሳ ከም ተፍቅሮ ክትነግሮ ዋላ እኳ ተደለየት ፈሪሓ ሰጋእጋእ እንዳበለት ኣጋጣሚ ድንን ኢላ ናብቲ ጠረጴዛ ጠሚታ ናቱን ናይ ፕርያን ናይ መርዓዎም ስእሊ ትርኢ። ነቲ ዝረኣየቶ ስእሊ ልዒላ ድማ መን ከም ዝኾነት ተሓቶ። እሱ እውን ፕርያ ከም ትበሃልን ሰበይቱ ከም ዝኾነትን ይነግራ። ናይና ኣዝያ ዋላ እኳ ተሰንበደት ወላ ሓንቲ ዘይተረድኦ ኣማን ንፕርያ ክብል ምስ ኣዲኡ ናብ ኒውዮርክ ከም ዝመፀን ብኣጋጣሚ ክሳብ ሎሚ ንዖኦም ከይነገሮም ከም ዝጸንሐ ይነግራ። ናይና እንዳነበዐት ኣማን ግን ብናቱ ታሪክ ሓዚና ስለ ዝመሰሎ ንብዓታ ይጸርገላ። ኣዝያ ዝሓዘነት ናይና ድማ እንዳነበዐት ንሓወቡኡ እቲ ሒዛቶ ዝመጸት ፊዮሪ ሂባቶ ነዲኡ እውን ተፋንያታ ካብቲ ገዛ ትወፅእ። ናብቲ ደገ ምስ ወፀት ድማ በይና ኮይና ትበኪ። ንኣማን ኣዲኡ ግን እቲ ነገር ስለ ዝተረድኣ ንወዳ ንናይና ትፈትዋ ዲኻ ኢላ ትሓቶ። ኣማን ድማ ኣብ ዓይኑ ንብዓት ተቋጻጺሩ ኣይፈትዋነ ይብላ። እንተኾነ ግን ኣዲኡ ንዓይ ሓሲኻ ክትዛረበኒ ትኽእልኒ ኻ ኢላ እቲ ሓቂ ንገረኒ ኢላ ትሓቶ። እሱ ድማ ዋላ እኳ ንናይና ተፈትዋ እቲ ዘለዎ ኩነታት ንናይና ከቢድ ከም ዝኾነን ከምኡውን ዝነብረሉ ክንደይ ግዜ ከም ዝተረፎ ከም ዘይፈልጥ ይነግራ። ኣብ ዘረብኡ ድማ ልቡ ከም ዝሓመመን ፕርያ ሰበይቱ ዘይኮነትስ ንዕኡ ትሕግዞ ዶክተር ከም ዝኾነትን ንጥዕንኡ ከተመሓይሽ ለይትን መዓልትን ትጽዕር ጓል ከም ዝኾነት ንርዳእ። እሱ ድማ ከመይ ጌረ እዚ ንናይና ክነግራ እንዳበለ እንዳነበዐ ነዲኡ ይዛረባ። ቀጺሉ ድማ ነዲኡ እንዳበኸየ ይመውት ዘለኹ ምስ በላ ኣዲኡ ድማ ናይ ልቢ ሕክምና ንኽትገብር ተስፋ ኣለካ እንዳበለት ከተባራታትዖ ዋላ እኳ ተፈተነት። ሕጂ ንሱ ድማ በጊድኡ ኣደይኽኮ ሓሲኺ ክትዛረበኒ ትኽእልኒ ኢኽ እንዳበለ ንብዓታ ይጸርገላ። ኣደን ወድን ተሓቋቒፎም ድማ ክበኽዩ ይጅምሩ። ንጽባሒቱ ድማ ኣማን ምስ ፕርያ ተረኺቡ ብዛዕባ ናይ ሕክምንኡ እንዳተዛራረቡ ኣብኡ ከሎ ድማ ንናይና ከም ዘፍቀራ እንዳነገራ ናብ ገዛውቶም ይበጽሑ። ኣማን ድማ ከምቲ ናይ ኩሉ ግዜ እንዳተላገጸ ምስ ፕርያ እንዳሰሓቑን ተሓቋቒፎም ከለውን ናይና እቲ ዝፍጠር ዘሎ ነገራት ብመስኮት እንዳረኣየት ትሓዝን። ብኻልእ ወገን ስዊቱ ምስ ኣፍቃሪኣ ፍራንክሊን ተፈላለያ እንዳበኸየት ከላ ናይና መጽያ ተጻናንዓ። ኣብ ዝቕጽል መዓልቲ ድማ ናይናን ሮሄትን ኣብ እንዳ ክዳውንቲ ክዳን ክመልሱ ምስ ከዱ ይራኸቡ። ብሓደ ኮይኖም እንዳዕለሉ ከለዉ ድማ ናይናን ሮሄት ኣማን ሰበይቲ ከም ዘላቶ ትነግሮ። ሮሄት በቲ ነገር ተገሪሙ ናይና ሓዚና ምስ ተዛረበቶ ሮሄት ንናይና ኣፍቃሪ ዋላ እኳ ተዘይረኸብኪ
أنا بقول نخلو خندابلي أنا نعا الساد ما نمنتاي لما عن تخساب كند زدنكيت سكالي مسبلتو السود ما أنا كل جيزي خمزي نعيا فكير كن نير كتتخوني كساب حجي محزن كن نير كيبلا كلنا يروهيت زربات أوتا نزم سلانينا روهيت دقيمو سب كتفكر تخيل دويلي حتى كلتي دما اندات أمامتو سوق يبلو ات السوق بها هلاغن ردو ينيرو ناي روهيت ناي مجمريا فقري كم ناينا أي سلطون نيرو كابو ندحر روهيت مسبو ترخيبو بزعبات استفتر نقرا زراريبو بحادو خوينوم دما نابغزوم يخدو عديو دما نروهيت صبوغ نايك أبابلا مدبا داليا نودا تقبلو نابغزام ساعتو دما كمرعو وسلزدليو ناي زمر عواسب سئل مسرعيو كمرعو خمزيدل نجيرو ميخيد أب مجدو دما أجايش كابز نبرو بيتسب نحنتي كاميلا استبالت قوالي لاله بخالو وجن ناينا نابغزام سكدت عبايا ناي كتمرعو هذا حسبت سب بيتسبو أب تجزاي تنحوه بز حرقت ناينا دما مس عبايا ختج أغاجغ تجمر عبايا دما بدي أندا تغيقت زربا يغتسلا ناينا دما نخلتي اندوابيلا حريقا نتوم زموتو سبات كاب تجزا نخوتو تنقروم دحر دما ناب جمجم بحر خيدان دا بخيت مسديا بزعبات استفتر نجر كله يزارربا بتمساسالي أب منغو رهيتن كاميلان زنبر ركب يقتسلي نيرو مشد دما نخراخبو يقاطرو ساعات أخيلو ناب تستغاطرو لبوتا مساتو كاميلا نتويتر تقبرو نجر تفلت يخيلا قلبت تهبو أب تشعو جيزي نروهيت كدل ناب جزو زخد أمان كاب تتحفو أمن دغزلت أفورغت زخدو بوتا سلز فلته ناب تبوتا يخيد ناب بعروهيت كنملس كلنا دما بتويتر مخنيات أبتات ستيلا زنبرت اتا قلبت أبتوشت وين آتيا سلز زنبرت بوزحات سبات تأكيبو ملوب زنبر بوتا روهيت نخمر عوا كم زحات تامسيلا نروهيت تسنبدو روهيت دما أمارات سلز زينبرو نتستفت رقات عم تقبيلو ناب شقاقي خيد ناب تبوتا متسي زنبر أمان دما كاميلا بموبايل دويلا نديا كلو نجر كتنجرا خلا يسمع نتسنبيدو زنبر روهيت دما كيدو رخيبو كلو نجر ينجرو روهيت دما نكاميلا نايبوي جنزب هابتي ايدلني بلامو السادما شعون شعو قديفاتو مسكدت اتا امان زبولو نجر حق خمزخوني الرقاقز ابزغتسل معالت دما امان نروهيت ناينا فقري كامي جيركا بقليلو تقدفويلو كال عدل كتفتنا لك عن دابلي يجنقو روهيت دما ازفتيمو زيكون نجر اندابله ازنو حيزو اي سمعا كانيلو نتا امان زمصالو حسابي قوم امان دما موداتا دحر بزح زربا نروهيت بزعبا ناينا بزح اندا نجره بناتو حساب كساما معو يقرب اتن ناينا ازي زفكرا امان دما ححاد جيزة سما خصوع كله كم زفكرا اندا تفلته جن اتزربا اندا غيره روهيت نخيفلطو يفتن ابزغتسل معالت دما امانن روهيتن بتستسما معلو مسرت روهيت بناي امان حاجزن مخرن ناينا كم تفكرو نخجبر كفتن يجمر امان كابت بيت تمرت وصا خوينو مس روهيت بموبايل اندا تزارربه نتابت بيت تمرت زنبرت ناينا بتا امان زنقرو زنبر مخر مسرت مسا خعللن كسما معن كفتن كله ناينا دما بتزريو زنبر حدش بهرياتو كتقرم كلا نريا ابزغصل معالتون امان نروهيت بموبايل دويلو اندا مخرو مس حانت جيتا استبالت قوال اندا علله نناينا خغن ولا كوا تفتنه جيتا جن بتزقبرو زنبر نجر سلز حرغت بتصفيعيت مسهرمتو ناينا نزريات سحقو امان روهيتن بتزوصو مدب مسرد دما روهيتن ناينا نسلست معالت زاكل ولا حنت سلزي تزاربا ناينا انتاي كم زخونه سلزي تردا بموبايل دويلا ختزارربو سلز حسبت اب موداتو وسينا نابو تدول انت خنجن امان كم تزلوو روهيت ولا حنت خي تزاربا كوميلون كقصلو سلزدلي روهيت تليفون قبلا ولا كوتدلي امان جن سلزابيو اتا موبايل كي تقبلوا تعصو ابزغصل معالت روهيت ام موداتو نناينا خزارربا يفتنمو نسلست معالتي ولا حنت خي تقدسلا سلصنحه بو زحرقت ناينا دما ابتزنبرو قديفاتو تخيد السوقن تختيلو اخيدي الزراربا اب مونغو زربوم دما بزعبا محزنتو مستلعله روهيت نتقاطام تتقيمو ناي فقري مجمريا منقدي محزنتي بمبال لبس تنكف زربا نناينا يزاربا قصيلو دما روهيت ناينا سوقيلا دويلا خلا ساعاتو اندارأي كسابي وتزلخو خصبيه كيلو عينات اميتوا يخيد كاب زقاطام ندحر ناينا نروهيت كاب محزنت نلعلي كتفتو تجمر
ኣብ ዝቕጽል መዓልቲ ድማ ሮሄትን ናይናን ምስ ተራኸቡ ሮሄት ንናይና ስዒሙ ጊፍቲ ይህባ። ምስቲ ጊፍቲ ድማ ኣብ ወረቐት ዝተጻሕፈ ጽሑፍ ስለ ዝነበረ ናይና ነቲ ዝተጻሕፈ ጽሑፍ እንዳንበበት ተሓጊሳ ክትስሐቅ ከላ ንሪኣ። ኣብ ዝቕጽል መዓልቲ ሮሄት ንናይና ካልእ ጊፍቲ ይህባ እሞ ዳንስ ምስኡ ንኽትመሃር ይሓታ። ናይና ድማ ኣብ መጀመርያ ብሓሳቡ ዋላ እኳ ተዘይተሰማምዐት ነብኡን ኣዲኡን ዝተዳለወ መደብ ስለ ዘሎ ነቲ መደብ ኢሎም ዳንስ ከም ዝመሃሩ ምስ ነገራ እዚ ዝገብረልካ ዘለኹ ናይ መወዳእታ ኢላ በቲ ዝበላ ነገር ተሰማሚዓ ትኸይድ። መዓልታት ሓሊፉ ድማ ናይ በዓል ሮሄት ናይ ዳንስ ትምህርቲ ጀሚሩ። በቲ ዝነበሮም ትምህርቲ ምኽንያት ክልቲኦም ኣዝዮም ተቐራሪቦም ጽቡቕ ግዜ ከሕልፉ ይጅምሩ። ሮሄት ንናይና ከም ኣፍቃሪኣ ክኸውን ክፍትን ከሎ ናይና ግን ክስንብድ ከላን ከምቲ ቀደም ዝነበርዎ ማሓዙት ኮይኖም ንኽቕጽሉ ክትፍትን ከላ ንሪኣ። ብኻልእ ወገን ኣማን ድማ ምስ ፕርያ ሕክምንኡ ምክትታል ቀጺሉ ውጽኢት ናይ ጥዕንኡ ዘሕዝን መሲሉ ዋላ እኳ ተነበረ ኣማን ግን ኣብ ቅድመ ድዩ ሕጉስ ክኸውን እዩ ዝፍትን ነይሩ። ኣብ ሓደ መዓልቲ ድማ ንሮሄት ካብ ናይና ቀይሕ ክራባታን ምስ ዝተጻሕፈ መልእኽቲ ከም ጊፍቲ ይመጾ። ኣማን ድማ ኣብ ገዝኦም ስለ ዝነበረ ነቲ ዝተላእከሉ መልእኽቲ እንዳረኣዮ እዚ ኩሉ ነገር ብናትካ ሓገዝ ምኽንያት እዩ እንዳበለ ከመስግኖ ይጅምር። ክልቲኦም እዚ ብዝዛረብሉ ዝነበሩ ግዜ ግን ናይና ኣብቲ ማዕጾ ናይ ገዝኦም በጺሓ ዘረቦኦም ትሰምዕ ስለ ዝነበረት ሓሪቓ ካብቲ ገዛ ወፂያ ትኸይድ። ሮሄትን ኣማንን ድማ ተኸቲሎም ኣኸይዶም ነቲ ነገር ከረድእዋ ዋላ እኳ ተፈተኑ። ናይና ብክልቲኦም ኣዘይ ሓሪቓ ዓዊላ ተዛሪባቶም ክትከይድ ምስ ጀመረት ኣማን ካብ ናይ ሮሄት ጁባ ኩሉ ግዜ ናይና ከተንብቦ ትደሊ ደያር የውፅእ እሞ ዓዊሉ ናይና ይፈትወኪ እንዳበለ ከነብብ ይጅምር። ቀጺሉ ኣማን ወላ ሓንቲ ተጻሒፉሉ ካብ ዘይነበረ ወረቐት ናቱ ናይ ፍቕሪ ቃላት እንዳፈጠረ ሮሄት ዝጸሓፎም ሲሉ ዓይኑ ንብዓት እንዳቆጸረ ይንብብ። ናይና ድማ ምኻዳ ቋሪጻ ደው ኢላ ክትሰምዕ ትጅምር። በቲ ዝሰምዐቶ ነገር ድማ ልባ ተተንኪፉ ደው ትብል። ሮሄት እውን ብወገኑ ስቕ ኢሉ ይሰምዕ። ናይና ድሕሪ ምኻዳ ድማ ሮሄት ንኣማን ኣነ ዘይጸሓፍክዎ ኢኻ ተዛሪብካ ይብሎ። ኣማን ድማ ዋላ እኳ ተዘይጸሓፍካዮ ኣብ ልብኻ ዘሎ እየ ተዛሪበ ኢሉ ወላ ሓንቲ ጸገም የብሉን ኢሉ ይምልሰሉ። ብኻልእ ወገን ንናይና ኣዲኣ ምስ ሮሄት እቲ ዝሓይሽ ነገር ንኽትገብር ንናይና ትምኽራ። ንስዊት እውን ካብቲ ዝተፈለየ ኣፍቃሪኣ ፍራንኪ ደብዳቤ ተላኢኹላ ኣብ ቅድሚ ጃዝን ኣማንን ኣዝያ ትሕጎስ። ኣማን ድማ እንዳተጻወተ ካብ ስዊቱ ነቲ ፍራንኪ ዝሰደደላ ደብዳቤ ወሲዱ ከንብቦ ምስ ጀመረ ዘሕዝን ነገር ይንብብ። እቲ ደብዳቤ ድማ ምስ ንበዓል ናይና ዝመጸ ደብዳቤ ከም ዝተቐያየረ ይርድኦ። ናብ ጀኒፈር ከይዱ ድማ እቲ ደብዳቤ ይህባ። ኣብ መወዳእትኡ ናይና ብናይ ቤተሰባ ፍቓድ ኣማንን ኩሎም ቤተሰባን ኣፋንዮማ ናብ ሮሄት ትኸይድ። እሱ ድማ ንኽትመርዓዎ ናይ መርዓ ሕቶም ሰቕረበላ በቲ መርዓ ትሰማማዕ። ኣማን ድማ ነቶም ቤተሰብ በቲ መርዓ ከም ዝተሰማምዐት የበስሮም እሞ ኩሎም ይሕጎሱ። ኣማን ድማ ንናይና ስለ ዘፍቅራ ዋላ እኳ ተሓዘነ ምስኦም ይሕጎስ። እቲ ግዜ ኣኺሉ ድማ ናይ ናይናን ናይ ሮሄትን ቤተሰብ ይላለዩ። ኣብቲ ሽዑ ግዜ ድማ ንናይና ዓባይኣ ብዛዕባ ዝሞተ ወደና ልዒለን ይሓዝና። ብኸመይ ከም ዝሞተ ምስ ሓተትዋ ድማ ብልቢ ድኻሚ ትብሎም። ቀጺለን ድማ ከምቲ ናይ ኩሉ ግዜ ንጅያ ባዕሎም ከም ዘዕብይዋ ይዛረባ። እዚ ዘሕረቓ ጀኒፈር ድማ ንጅያ ጻናኒዓ በዓል ቤታ ብልቢ ድኻም ዘይኮነስ ገዛ ርእሱ ጥፊኡ ከም ዝሞተ ትዛረብ። ነቶም ኣጋይሽ ድሕሪ ምፍናወን ድማ ኣብ መንጎ ጀኒፈርን ንናይና ዓባይኣን ብዛዕባ ጅያ ካብ ናይ ቅድሚ ሕጂ ግዜ ንላዕሊ ክጨቓጨቓ ይጅምራ። እዚ ኩሉ ደው ኢላ ትርኢ ዝነበረት ጅያ ድማ ሰንቢዳ ናብ ናይ በዓል ኣማን ገዛ ኸይዳ ንኣማን ትጽውዖ። ኣማን ድማ ናብቲ ቦታ መጺኡ ብዝሓለፈ ብጌጋ ተቐያይሩ ኣጋጣሚ ዘንበቦ ደብዳቤ እታ ኣብኡ ዘንበቦ ሓቂ ንዓባይኦም ይነግራ። እቲ ሓቂ ዝነበረ ድማ ንናይና ቦኣ ካብ ካልእ ሰበይቲ ወሊዱ ከም ዝነበረን እታ ዝተወልደት ቆልዓ ድማ ጅያ ከም ዝኾነት። ጀኒፈር ግን እዚ ኩሉ እንዳፈለጠት ከም ጓላ ተቐቢላ ተዕብያ ከም ዘላ ከምኡውን ኣቦኣ በቲ ዝገበሮ ነገር ተጣዒሱ ገዛ ርእሱ ከም ዘጥፍአ ንዓባይኦም ይነግራ። ዓባይኦም ድማ ነዚ ምስ ሰማዓ ኣዝየን ይሓዝና። ናይናን ኩሎምቶም ቤተሰብ ድማ እዚ ሓቂ ይፈልጡ። ዓባይኤን ድማ ናብ ጀኒፈር ከይዳ በቲ ዝገበርኦ ነገር ኩሉ ይቕሬታ ተሓታ። ናይና እውን ናብቲ ዝነበርኦ ቤተ ክርስቲያን ትመጽእ እሞ ሰለስቲኤን ተሓቋቒፈን ይበኽያ። ዓባይኤን ድማ መወዳእትኡ ንጅያ ከም ጓለን ፍቕሪ ኸርእያ ይጅምራ። እቶም ቤተሰብ እውን ኣዝዮም ሕጉሳት ይኾኑ። ናይ ናይናን ናይ ሮሄትን ናይ ቀለበት ስነ ስርዓት ድማ ግዜ ኣክል ናይ ክልቲኦም ቤተሰብ ንደቆም ኣብ ዝተዳለወ መደብ ባህላዊ ሳዕስዒት እንዳሳዕስዑ ነቲ መደብ ይቕጽልዎ። ኣብቲ መደብ ዝስዕስዕ ዝነበረ ኣማን ድማ
ካብ ዓቕሙ ንላዕሊ ስለ ዝተንቀሳቐሰ ኣዝዩ ተዳኺሙ ኸሎ እቲ መደብ ክሳብ ዝውዳእ ኣብኡ ንኽጸኒሕ ይውስን። ወላ ሓደ ከይፈለጠ ድማ ምስ ኣዲኡ ናብ ሆስፒታል ከይዱ ናይ ሕክምና ሓገዝ ይረክብ። እቶም ዶካትር ድማ ተዳኺሙ ስለ ዝነበረ እዚ ግዜ ናይ መወዳእትኡ ክኸውን ከም ዝኽእል ይነግርዎ። ፕሪያ ድማ ምስኣ ዝነበረ ኣላርም ሃንደበታዊ ዋላ እኳ ተደወለ ሰብኣያ ምስኣ ስለ ዝነበረ ናይ ሆስፒታል ስራሕኪ ኣብኡ ግደፍዮ ኢሉ ካብ ኢዳ ነቲ ኣላርም ይወስዳ። ንሶም ኣብ ዝነበርዎ ቦታ ድማ ናይናን ሩሄትን ኣብኡ እዮም ነይሮም። ናይና ድማ ንፕሪያ ብስእሊ ስለ ትፈልጣ ንኣማን መሓዝኡ ከም ዝኾነት ነጊራ ትላለያ። ሩሄት እውን ናብአን መጺኡ ምስ ፕሪያ ይላለ። ፕሪያ ድማ ንናይ መርዓኦም ዓመታዊ መዘኻኸሪ ንሰብኣያ ጊፍት ንኽትገዝእ ከም ዝመጸት ምስ ነገረቶም ናይና ኣማን ከኣብዚ ዘሎ ማለት ኢላ ተሓታ። ንሳ ድማ ኣብየ ዝተባሃለ በዓል ቤት ኣምሰላለየቶም ክልቲኦም ይስንብዱ። ኣብየ ድማ ንኣማን መሓዙቱ ከም ዝኾኑ ምስ ፈለጠ ምስ ፕሪያ ዘላለዮም ንሱ ከም ዝኾነን ንሶም ኣማን ኣብ ዝተረፎ ሓፂር ግዜ ምስኡ ስለ ዘለዎ ኩነታት እንዳሓዘነ ይነግሮም። ናይናን ሩሄትን ድማ በቲ ዝሰምዕዎ ነገር ኣዝዮም ይስንብዱ። ብፍላይ ናይና ናይ ኣማን ቃላትን ዝብላ ዝነበረ ነገራትን እንዳዘከረት ኣዝያ ተሓዝን። እቲ ኩነታት ዝረኣየት ፕሪያ ድማ ንኣማን ደው ኢላ እቲ ዝተፈጥረ ነገር ትነግሮ። ኣማን ድማ ሽዑን ሽዑ ካብቲ ደቂሱሉ ዝነበረ ተሲኡ ክዳኑ ይለብስ። ኣዲኡ ደው ከተብሎ ዋላ እኳ ተፈተነት ክኸይድ ኣለኒ ኢሉ ናብ በዓል ሩሄት ይኸይድ። ብሓይሊ እንዳስተንፈሰ ድማ ናብቲ ቦታ በፂሑ ንሩሄት ይረኽቦ። ነቲ ብዝሰምዖ ዝሓዘነ ሩሄት ድማ ኩሉ ነገር ከረድኦ ይፍትን። ናይና ፍቕሪ ንዕኡ ከም ዝግብኦ ብኽንደይ ጻዕሪ እሚኑ ንሱ ግን ከም ዘየፍቅራ ነጊርዎ እንዳኸደ ኸሎ ሩሄት ንኣማን ንስኻ ኣብ ናተይ ቦታ ነርካ ትትኸውን እንታይ ምገበርካ ይብሎ። ኣማን ድማ እንዳሓዘነ ኣብ ናትካ ቦታ ክኸውን በየናይ ዕድለ ኢልዎ ይኸይድ። ሩሄት ድማ ካብ ኣማን ዘይተጸበየ መልሲ ስለ ዝሰምዐ ይድንግጸሉ። ኣማን ቀጺሉ ናብቲ ገምገም ባሕሪ ኸይዱ ንናይና ይረኽባ። ንሳ ድማ ከመይ ጌርካ ከም ዝትገብረኒ እንዳበለት ምስ ተዛረበቶ ንሱ ድማ ኣነ የፍቅረክን እንዳበለ እንዳነበዐ ይምልሰላ። ክልቲኦም ተሓቋቒፎም ድማ ይበኽዩ። ጊዜያት ሓሊፉ ኣብ መወዳእታ እቲ ዝጽበይዎ ዝነበሩ ናይናን ናይ ሩሄትን መርዓ ይኣክል። ኣማን ድማ ንናይና እንዳዓጀበ ናብ ሩሄት ወሲዱ ይህቦ። ኣማን ኣብ ናይ መወዳእታ ህይወቱ ዝረኸቦ ፍቕሩ ንናይና ኣዝዩ የፍቅራ ዋላ እኳ ተነበረ ብዓቢ መስዋዕትነት ንሩሄት ይህባ። ዓይኑ ንበዓት ተቋጻጺርዎ ኣዲኡ ሓዚና ክትጥምቶ ኾላ ንርኢ። ንሱ ድማ ንናይናን ሩሄትን እንዳበኸየ ሓቒፉ ይፋነዎ። ንሶም እውን እንዳነብዑ ይኸዱ። ኣማን እቲ ዝተፈጥረ ነገራት ኣዝዩ ጨኒቕዎ ብልቢ ዝትንክፍ ኩነታት በይኑ ኾይኑ ኣምሪሩ ክበኪ ኸሎ ንሪኦ። እቲ መርዓ ድሕሪ ምሕላፉ ኣማን ኣብ ሆስፒታል ኮይኑ ገጹ ተባላሹን ተዳኺሙን ኩሎም ቶም ቤተሰብ ድማ ከቢቦሞ ንሪኦም። ንኣማን እታ ትፈትዎ ጅያ ድማ እንዳበኸየት ፊዮሪ ትህቦ። ንኣማን ጀኒፈር፣ ዓባይ ኦምን፣ ጃዝ፣ ስዊቱን ኩሎም እንዳተፋነውዎ ካብቲ ገዛ ወፂኦም ሩሄትን ናይናን ጥራይ ይተርፉ። ናይና ድማ ጽግዕ ኢላ እንዳበኸየት ክትፋነዎ ምስ ሓሰበት ኣማን ከምቲ ዝለመዶ ምስ ተላገጸ ናይና መሊሳ ኣዝያ ሓዚና ካብቲ ገዛ እንዳጎየት ወፂያ ትበኪ። ኣብ መወዳእታ ኣማን ሩሄትን በይኖም ተሪፎም እንዳተዘራረቡ ኣማን ንሩሄት ከምዚ እንዳበለ ሓደራ ይብሎ። ሩሄት ኣብዛ ዓለም ብህይወት ክሳብ ዘለኻ ናይና ናትከያ ተኻናኸና ናፍቅራን ኢልዎ ኢድ ንኢድ ተተሓሒዞም ኣይ ሓጎስ ኣይ ሓዘን ኮይኖም ይፋነው። ናይና ድማ ነዚ እንዳበኸየት ብመስኮት ኮይና ትርኢ። ታሪኽና መወዳእትኡ እዚ ነገር ድሕሪ ምፍጣሩ ድሕሪ 20 ዓመት ይወስደና እሞ ናይና ዕድሚኣ ኸይዱ ጅያ ድማ ዓባይ ጓል ኮይና ኩሉ ነገር እንዳዘከራ እንዳበኸያ ንኣማን ከም ዘይርስዖ እንዳተዛረባ ኸለዋ ሩሄት ናብአን መጺኡ ንሱ እውን ከም ዘይርስዖ ተዛሪቡ ንሩሄትን ንናይናን ጓሎም ዝኾነት ርያ መጽያ ኣብ ዝደገ ቆርሎ ናብ ገዛ ንእቶ ኢላቶም ብሓደ ኾይኖም ናብ ገዛ ኸኣትዉ ኸለዉ እንዳረኣና ታሪኽና ኣብዚ ይውድእ። ክቡራት ተኸታተልቲ ካልሆናሆ ካብተን ኣዝየን መሰጥቲ ናይ ህንዲ ፊልም እያ። ከመይ ርኢኩማ ፈቲኹማ ክትኮኑ ሙሉእ ተስፋ ኣለኒ። ርኢቶኹም ኣብ ኮመንት ጻሓፉለይ። ከምኡውን እዛ ቪድዮ መሃሪትን ኣዘናጋዒትን ስለ ዝኾነት ናብ ብዙሓት ሰባት ንኽትበጽሕ ላይክ ንግበራ። ንቻነልና ድማ ከምዚ ዓይነት ሓደሽቲ መሰጥቲ ፊልም ሒዝና ክንመጽእ ከለና ቀልጢፉ መታን ክበጽሐኩም ሳብስክራይብ ምግባርን ነታ ናይ ደወል ምልክት ጥወቕ ምባልን ኣይትረስዑ። ኣብ ዝቕጽል ብኻልእ ፊልም ክሳብ ንራኸብ ሰሰናዩ።